ምስ ኩልንትናዊ ስነ ጥበበኛ ኣወል ስዒድ ብዙሕ ስራሕ ሰሪሕኩም ኣለኹም። ማለት ኣወል ግጥሚ ዝሰርሖ፣ ንስኻ ኸኣ ከም ዘያማይ። እስከ መጀመርታ ምስ ኣወል ኣበይ ምርኻብኩም? ኣበይ ኢኹም ትፋለጡ? ከመይ እስከ ቅድም ኣለኒ? ከምቲ ኣቐድም ኣቢለ ዘዕለልኩኻ፣ ኣነን ግራይን ደቂ ኣሃዱ ኢና ነይርና ኢለካ። ካብ መጀመርታ ኣብ ሓንቲ ቦጦሎኒ ኢና ነይርና። ኣነ ኣብቲ ሕክምና ቦጦሎኒ ነይረ፣ ንሱ ኣብቲ ሓይልታት ነይሩ። ብድሕሪኡ ኸኣ ተተሓሒዝና ናብታ ጉጅለ ባህሊ መጺእና። ዋላ ብድሕረይ እኳ ንሱ እንተመጸ፣ ኣነ ቀዲመ እንተኣተኹስ ኣብቲ ምምስራታስ ብሓባር መጺእና ማለት እዩ። ስለዚ ናተይን ናይ ተስፉ ኪሮስ ባራኽን ጥቡቕ እንተኣሽሙ ኣለና፣ ጥቡቕ ሌላ ኣለና፣ ንፋለጥ ኢና ጸቢቕና። እንተወሓደ እንተወሓደ ሲ ሽሙ ሽም ኣቦኡ ሽም ኣቦሓጎኡ ፈልጦ፣ ሽመይ ሽም ኣቦ ሽም ኣቦሓጎ ይፈልጠኒ፣ ስርሑ ፈልጦ። እወ፣ ነይርና ማለት እዩ። ምስ ኣወል ግን ዝኾነ ሌላ ኣይነበረናን። ብመገዱ ኢና ኸኣ ንላለ፣ ብመገዲ ተስፉ ኪሮስ። ተስፉ ኪሮስ ምስኡ ንላለ። ቀዳመይቲ ስራሕ ዘምጽኣለይ ናይ ኣወል ስዒድ እዛ ሃረም እያ። እወ። ሓራይ፣ እምበሃረም ክንምለሳ ኢና። መጀመርታ እንታይ እንታይ ዝብላኻ ሰሪሕኩም እሞ ምስ ስነ ጥበባዊ ኣወል ስዒድ እንታይ እንታይ ዝብላ ሰሪሕኩም ኣለኹም? እዋ፣ እቲ ርእስታት ሕጂ ከምዝን ከምዝን ኢልካ ክትዝክሮ ቁሩብ የጸግም እንድዩ። ግን ሓንቲ ባህላዊ መልክዕ ዘለዋ፣ ካልኣይ ጁባ ናይ ልበይ ገባሪ ገባሪ ዝክራ ኸውን። ሓንቲ ባህላዊ ስራሕ ንብስራት ኣረጋይ ክሰርሓላ ኣምጺኡለይ፣ በዚኣ ኢና ንላለ። ብድሕሪኣ እዛ ሃረም መጺኣ ማለት እዩ። መጀመርታ ናይ ብስራት ኣረጋይ መጺኣ ማለት እዩ። ድሕሪ ሃረም ኣብ ድራማታቱ ዝሰርሓላ ሓንቲ ስራሕ ኣላ፣ ንቴድሮስ ሓጎስ ዝሃብክዎ፣ ኣንታ እዚ ህዝቢ ትብል። ብድሕሪኣ ሰንጋል ትብል ድራማ ኣላቶ፣ ኣብኣ እውን ናቱ ግጥሚ ሰሪሐ ኣለኹ። ብዘያማይ ኮንካ? እወ፣ ሕጂ ኩሉ ክትዝክሮ ዋላ ክትሓድር እዩ። ብእንታይ ባልወን ደሓን ኣብአን ክመጸካ እየ። እስከ ፍሽ ብእምበሃረም ክጅምር እስከ። እምበሃረም ብሓቂ ሃገራዊት ደርፊ እያ። እስከ ክንድህስሳ። መጀመርታ እምበሃረም ክትመጸካ ከላ ኣሰራርሓኣ ከመይ ነይሩ? ብኸመይ እያ ከ ናባኻ መጺኣ እስከ? እወ፣ ሕጂ እንታይ መሲልካ? እምበሃረም እንተ ደኣ ጽን ኢልካ ሰሚዕካያ፣ ኩሉ ነገራ በቃ ነብሲ ወከፍ ሓንቲ ነግሒ ሓንቲ መጽሓፍ ክወጻ ትኽእል እያ እታ ሽሙ። እታ ግጥሚ? እታ ግጥሚ፣ እወ፣ ግርም እዩ ናይ ዝብለካ። ኣወል ግጥሚ እያ። ሓንቲ ፓራግራፍ ናቱ እያ፣ ብምልእታ ናቱ እያ። ምናልባት እንድዒ ኣብ እንዳሰራሕኩ ከለኹ ከምዚ ገባር ሓወይ ሓንቲ ወይ ቁሩብ ደኣ ኣጋንን ኣቢልኒ ክቢድኒ እምበር፣ ትንክፍ ኣቢለ ክኸውን ይኽእል። ግን ብምልእታ እታ ግጥሚ ናይ ኣወል ስዒድ እያ። እታ ግጥሚ ፍልይ ዝበለት እያ፣ በቃ ፍልይ ዝበለት እያ። ካብ ሰብ ዝተቐበልክዎ ግጥምታት ዝተፈለየት ግጥሚ ኮይና ጸኒሓትኒ። ሕጂ ከነዕልል ከለና ኩሉ ግዜ ዝብለካ እንታይ ኣሎ? ግጥሚ ናቱ ናይ ውልቁ ዜማ ኣለዎ። ካብቶም ዜማታት ኣየናይ ዜማ ትረክብ ንስኻ እዩ እቲ ብልጫ ናትካ ዝኸውን ማለት እዩ። ኣሲ ዝተወሰነ ቃላት ከይዱ ረምታ ሃርም፣ ከይዱ ይሃርም። ሕጂ እቲ ረምታ ክሃርም ከሎ ዝህበካ እንተ ኣሽሙ ኣሎ። እወ፣ ሕጂ ኣብ ምውዳን ምሉእ መልክዓ ኣብ ምትሓዝ ምናልባት ግዜ ወሲዳትለይ ክትኸውን ትኽእል። ምጽእ ምስ በለትኒ ግን ጠዋሊ ጥልቕ ዝበለትኒ እንታይ ኢኻ ትብሎ እያ እታ ግጥሚ። ዳርጋ እቲ ዝበዝሐ ክፋላ እቲ ኣስከሬንሲ ዳርጋ ኣብ ሓደ ለይቲ ሰሪሑ ሓዲረ፣ ሰሲዐላ ሓዲረ በቃ። ሕጂ እቲ መልክዕ ሙሉእ ቅርጻ ንምትሓዝ ምናልባት መዓልቲ ወሲዳ ክትኸውን ትኽእል። ብዝኾነ ግን ኣዝየ ዘድነቕክዋ እንታይ ኢኻ ትብሎ ግጥሚ እያ፣ ቀልጢፈ ንኽሰርሓ ኸኣ ዝደፋፍኣትኒ ስራሕ እያ። ርኢኻዮ ኸኣ ሽላን ሰሪሕዋ ኸኣ ኣብ ድምጺ ናይ ሽላን ምስ ኣተወት ከኣ ግደፎ። ዝገርም፣ እወ። ዝገርም። እምበሃረም ከም ሃረም ሃወልቲ ሃገራዊት ስራሕ ከም ሃረም ኣብ እዝንና ሃወልቲ ኮይና ትነብር ስራሕ እያ። እስከ ኣብ ሰለስተ ፊልምታት ናይ ኣወል ስዒድ ዝደረሰን ዝኣለየንን ኣብ መሰነይታ ደርፊ ማለት ኣብ ፊልም ሰንጋል ዘላ ደርፊ ብስነ ጥበባዊት ጽገ ተኽለሰንበት ብጫ ምሳኻ ኮይና ትደርፋ ማለት እዩ። ዘያማይ ባዕልኻ ፍሽ ኣብ ፊልም ኣያይዶ ኣፍሮ ክልተ፣ ምናልባት ብኣያይዶ ዘይፈልጥዋ ክህልዉ ይኽእሉ እዮም ክቡራት ተዓዘብትና። ኣፍሮ ክልተ ናይ ኣወል ስዒድ ስራሕ እያ እሳ እውን። ኣብዚኣ እውን ብቴድሮስ ሓጎስን ብሰሎሜ ማሕራይን ትድረፍ ደርፊ ኣላ። ኣብኣ እውን ዜማ ሰሪሕካ ኣለኻ። ብተወሳኺ ዝኽሪ ሃይስኩል ትብል ናይ ኣወል ስዒድ፣ እዚኣ እውን ፊልም ባዕሉ ዝደረሳን ባዕሉ ዝኣለያን ተስፋይ መንገሻ እዩ ነታ ደርፊ ደሪፍዋ። ኣብኣ እውን ዜማ ኣለካ። እስከ ብዛዕባ እዚ እንታይ ኢኻ ትብለኒ? ምስ ኣወል ብዙሕ ስራሕ ሰሪሕካ ኣለኻ። ናይ ብስራት ኣረጋይ ዝሕውሕው እውን ናይ ኣወል እያ። እወ። ሕጂ እስከ ብዛዕባ እዚአን ስራሕ እዚአን ኣሰራርሐአን ከመይ እዩ ነይሩ? በቃ ከምቲ ቀዲመ ዝበልኩኻ እዩ። ሕጂ ኣወል ፍሉይ ሓይሊ ኣለዎ። ኣብቲ እንታይ ኢኻ ትብሎ፣ ኣብ ኣበሃህልኡ ብጣዕሚ ሓያል ሰብ እዩ። ሕጂ ብጣዕሚ እዩ ዝሕግዘካ ኣብ ዜማ። ዜማ ንክትሰርሕ ሲ ብጣዕሚ እዩ ዝሕግዘካ እቲ ናቱ ሓሳብ። እወ። ኣቐድም ኣቢለ ብዛዕባ ሃረም ዝዛረበካ ነይረ። ሃረም ነቲ ናይ ሕጂ ዘሎ ወለዶ ከመይ ገይሩ ገሊፅዎ ኣብኡ እንድሕር ፅን ኢልካ እንድሕር ሰሚዕካዮ ግርም እዩ ዝብለካ። ብልክዕ እዩ ዝፀርቦ ነቲ መንእሰይ። ኣብዘን ዝብለካ ዘለኹ ናይ ሃይ ስኩል ዝኽሪ ትብል፣ መን ኢኻ ትብሎ፣ እዚ ተስፋይ ተስፋይ መንገሻ። መንገሻ ዝደረፋ ኣነ ዳርጋ ብዙሕ ኣየጋጠመትና ኣላ፣ ንሱ እውን ብዙሕ ይርእዮ ኣለኹን ኣብቲ ስነ ጥበብ። እወ፣ እወ። እምበር እታ ግጥሚ ተትሰምዓ ገርመካ እዩ። ይገርመካ፣ በቃ ስእሊ ኢኻ ትርኢ። እታ ደርፊ እናሰመና፣ እታ ግጥሚ እንዳንበብካያ ከለኻ ዝረኣየካ ስእሊ ኣሎ። እወ። ኣብታ ግጥሚ፣ ኣብታ ናይ ሃይ ስኩል ዝኽሪ ከምዝን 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 ኢሉ ክዛረብ ከሎ፣ እወ። ብጣዕሚ ጽብቕቲ ዜማ ኸዓ መጺኣትሉ ንዑ። እወ። ብጣዕሚ ጽብቕቲ ዜማ ክንሰምዓ ተስፋ ገብር። ኣይሰርሓን ኣይወጸትን ኣላ ናብ እንታይ ኢኻ ትብሎ? እወ። ብጣዕሚ ጽብቕቲ ዜማ ኮይና ኣላ። ሕጂ ብሓፈሽኡ እንታይ ክብለካ ደልየ፣ ግጥምታት ናይ ኣወል ካብ ዝገርመካ ምሽ ኣሎ፣ ደው ኢሉ ዘንብቦ ግጥምታት ምሽ ኣሎ። እወ። ናቱ። እወ፣ ተረዲኻኒ? እወ። እወ። ንሱ ናይ ከምኡ እዩ እቲ ግጥምታት ኣኺልዎ። ሕጂ እንድሕር ርኢኻዮ ቁሩብ ናብ ሓውሲ ስዲ ኺድ ይብል ንሱ፣ ከም ድላዩ ይገልጽ፣ ኣብ ገለ ነዊሕ፣ ኣብ ገለ ሓጺር፣ ገለ መለ። ኖ፣ ኣብ እንታይ ኢኻ ትብሎ፣ ኣብ ዜማ ክመጽእ ከሎ ከኣ ዘያማይ እዩ ዝመስለካ። ምኽንያቱ ንውሓት ናይታ ቀዳመይቲ ፓራግራፍ ምዕሩያት እዮም፣ ወይ ናይተን ቀዳሞት ክልተ ዘለዋ ማዕረ ገይሩ፣ እተን ክልተ ቁሩብ ንውሕ ዝበላ ኣይገብረን። ነቲ ዜማስ ከም ድላይካ እንታይ ከም ተዓጻጺብካ ከም ትሰርሖ እዩ ዝገብረካ እቲ እወ። እቲ ኣጋጣጥማ ናቱ። እወ፣ ዝያዳ ሕጂ ብሉጽነት ኣለዎ ብጣዕሚ ማለት እዩ፣ እዩ። በቃ ዝሕግዘካ ኣብ እንታይ ኢኻ ትብሎ። ሕጂ ናይ ኣወል ስዒድ ካልእ እውን ዝሰራሕክዎ ህሉ ኸውን ግን ኣይዝክሮን እየ እምበር እወ። ዝሰራሕክዎ ህሉ ኸውን። እስከ መሳርሕቲ ኢና ንማለት እየ። እወ፣ ሓቅኻ ፍሽ፣ እዚ እውን እንድዒ እንድዒ እንዳበልካና፣ እዚ ሰሪሐዮ እንዳበልካና ኢኻ ዳርጋ፣ በዚ ኣጋጣሚ ስነ ጥበበኛ ተስፉ ኪሮስ ግራይ ኩሉ፣ በቃ ኩሉ እዛ መደብ እዚኣ ካብ ክንሓስባ ክሳብ እዚ ትርእይዎ ዘለኹም ክሳብ እዚ ንክትበጽሕ ሙሉእ ምትሕግጋዝ ካልኦት እውን ሓጊዞምና እንድዮም። ናይ ተስፉ ኪሮስ ግራይ ግን ሕልፊ ኣለዎ። ኣብዚ እውን፣ ኣብዚ ሸው እዚ እውን መጺኡ ምስ ኣጋይሽና ኮይኑ እዩ ዝርኢ ዘሎ። ተስፉ ኪሮስ ግራይ፣ በዚ ኣጋጣሚ ጥበብካ ሰስን፣ ኣዚና ኢና ነመስግን። ፍሽ፣ ትገርመኒ ኣላ እስከ፣ ዜማ ከመይ ኢኻ ተዳልዎ? ግጥሚ ምስ መጸካ ድዩ ሽዑ ዜማ ትምህዝ ወይ ካልእ ሜላ ኣለካ እስከ? እዋ፣ ኣብኣ ኢና ክንምለስ። እንታይ ማለት እየ መሲልካ? ግጥሚ መጺኣትካ ኣላ። እዎ። እታ ግጥሚ ምስ ርኤኻያስ ናታ ዜማታት ኣለዋ። እዋ፣ 10 ክኸውን ይኽእል፣ 100 ክኸውን ይኽእል። ካብዚአን ኣየነይቲ ዜማ ትረክብ ንስኻ እዩ እቲ ሕቶ ኢለካ ነይራ ክትብል። እዎ። ንበል ከኣ ሕጂ ደሓን ዜማ ይመጻትካን ኣላ፣ እባ ግጥሚ ይመጻትካን ኣላ፣ ዜማ ክትሰርሕ ደሊኻ። ቅድም ዝመጻእካ ሓሳብ እዩ። እዎ። ማለትሲ ዜማ ክትሰርሕ ተኾንካ ስቕ ኢልካ ኣይትህውትትን ኢኻ። ቅድም ዝመጻእካ ሓሳብ እንድሕር ሃልዩ ኣንግል ኣሎ ዝመጻእካ፣ ናይ ጽሑፍ ዝመጻእካ ኩርናዕ ኣሎ። እዎ። ንኣብነት ሕጂ ብዛዕባ ናይ ሰማእታት እንድሕር ኮይኑ ብዛዕባ ናይ ሰማእታት እዩ። ብዛዕባ ናይ መርዓ እንድሕር ኮይኑ ናይ መርዓ እዩ። ስለዚ እቲ ዜማኻ እንታይ ክመስል? ኣብቲ ናይ ሰማእታት ንሰማእታት እዩ ክመስል። እቲ ናይ መርዓ ኸዓ ንመርዓ እዩ ክመስል። ስለዚ ኣነ ወይ ሓሳብ እዩ መበገሲየይ ዝኸውን ወይ ከዓ እቲ መፂኡ ዘሎ ፅሑፍ እዩ መበገሲየይ ዝኸውን ማለት እየ። ኦኬ። ፍሽ እስከ ንፉዕ ዘያማይ ኢኻ፣ ዜማታትካ ባዕሎም ዝዛረቡ፣ ግጥምታትካ እውን ሰናፋት ኣይኮኑን። ከምኡ እስከ እንታይ መሳርሒ ሙዚቃ ትፃወት? ሓንቲ እምበይተይ ኣለዋ ክራር። እዚኣ ከም ዝበልኩኻ ህያብ ናይ በረኸት ሚካኤል ሸገ እያ። እሱ ስለዚ ላመደና ኣበይ ኣሎ ኣይፈልጥን እየ። ግን እቲ ክረዲት ናቱ እዩ። ብርግፅ ንምዝራብ ቅድሚኡ ክራር ዝበሃል ጥሪማ የብላን እዩ። መዓ እኑ ኣብ ገዛናስ ክራር ነይራ፣ ፍልይ ዝበለት ክራር። እዚኣ ትሪኣ ኣለኻ፣ እዛ እንታይ ሽሙ ምሽ ናይ ቆርበት ነይረን ክራር። በዚ ከይዳ ሓንቲ ዕንጨይቲ ከምዚ ኢላ ተጠውያ ከምዚ ኢላ ናብዚኣ ትምለስ። ከምዚ ረባብ ዓይነት ማለት እዩ። ንፎርም ኣብ ገዛና ኮፍ ዝበለት ክራር ነይራ፣ ግን ተንኪፈያ ኣይፈልጥን እየ። ከምዚ ዝበልኩኻ ሜዳ ምስ ከድኩ ግን በረኸት ክራር ነይራቶ፣ እንተስ ክራር ናይቲ ኣሃዱ ትኹን እንተስ ናቱ ትኹን ቃኒዋ ይኸይድ ኣነ ጥሪ መብል ብኣይ ኣቢል ሕጂ ሓንቲ እዚኣ እያ ማለት እዩ። ብድሕሪኡ ናብ ጉጅለ ባህሊ ሃገራዊት ክፍሊ ሙዚቃ ትበሃል ጉጅለ ባህሊ ናብ በዓል ኣብራር ዑስማን ዝኸድኩሉ ኣብኡ ጊታር ተላሚደ ንዓይ ዝኸውን ማለት እዩ። ጊታር እኳ ክሳብ ፖርት ሱዳንን ገለመን ከይደላ ነይረ ከም መሳርሒተይ ኮይና ማለት እዩ። ሕጂ እቲ ግዜ ስለ ዝነውሖ ከመይ ኣላ ዝገሄር ዋና ኣይፈልጥን እየ። ግን ጊታር ንዓይ ዝኸውን ኣለኒ ንብል፣ ኦርጋን ንዓይ ዝኸውን ኣለኒ። ባተሪስታ እውን ነይረ። ባተሪስታ ማለት ድራሚስታ ነይረ። እዚኦም ነይረ፣ እዚአን እየ ዝመልኽ። ሕጂ ግን ተፋሪቐን እየን ኩለን ዳርጋ ስለ ዘየለዋ ኣብቲ ስራሕ። እታ ብልፅቲ ንብረተይ እዚኣ እያ ኮይና ዘላ ማለት እዩ። ኖ ኖ፣ እቲ ናይ ንባዕሉ እቲ ድራመር ምዃን እውን ነቲ መሰረታዊ ሙዚቃ ምሓዝ እዩ። ፍሽ ምስ ስነ ጥበበኛ በርሀ ጊለ መሸሽ፣ መብዛሕትና ብመሸሽ ኢና ንፈልጦ። ኣርካን ስነ ጥበበኛ እዩ። ምስኡ እውን ሰሪሕካ ኣለኻ። እስከ ክንደይ ዝኣክል ስራሕ እሞ ሰሪሕካ ኣሎ ቅድም? ከመይ እዩ? ርግፀኛ ኮይነ እኳ ክንድዚ ክብለካ እንተዘይከኣልኩ ካብ ኣርባዕተ ሓሙሽተ ንላዕሊ ሰሪሕና ኣለና። እወ። ፍርቁ ናይ ግራይ እዩ፣ ናይ ተስፉ ኪሮስ ባራኺ። መሳርሕተይ ምዃኑ ነጊረካ እየ፣ ተስፉ ኪሮስ። ዋላ ኢቭን ዝኾነ ነገር ምሽ ኣሎ ናተይ ዝሰራሕክዎ ስራሕ ረኣዮ እስከ ዝብሎ ንሱ ቀዳማይ ገብረ፣ ካልኣይ ከዓ ተስፉ ኪሮስ ባራኺ እዩ። ስለዚ ክንደይ ምዃነን ኣይዝክረንን፣ ናቱ ብተደጋጋሚ ናይ ንመንሽሙ ሰሪሕና ኣለና ብሓንሳእ ኮይንና። ሓራይ፣ ኣብዚኣ ወኒ ትብል ኣላ ብዜማ ናትካ ናይ ተስፉ ኪሮስ ግራይ ግጥሚ ከዓ ብጣዕሚ ደስ ተብል እያ። እስከ እታ ወኒ ከመይ ሃሪማትካ እስከ እቲ ዜማ ክትሰርሓ ከለኻ? ተስፉ ሓንሳእ ዘምፅኦም በቃ ፍሉያት እንተኣሽሙ ኣለዉ። በቃ ውሁብ እዩ እቲ ወዲ። በቃ ፅቡቕ ትዕድልቲ እዩ ዘለዎ። ሓንሳእ ምቐንኒ ወኒ እያ ትብል እታ ስራሕ። ተረዲኻኒ? ከምዛ ሎሚ እዞም ቆልዑ ዝመቕላኒ ዘለዋ ንዓይ። ኣነሲ ደቂሰ እየ ነይረ ከምዚ ዝብለካ ዘለኹ ከባቢ 10 ዓመት ገለመለ ኮይኑ ኣሎ ዝኾነ ነገር ኣይገበርኩን። ማለትሲ ብሰንካ ብሰንኪ እዛ ጎረሮ ሳጹን ድምፂ እወ። እዞም ቆልዑ ግን ከም ዝርኤኻየን ኣብዚኣ ወዛሕዛሕ ክብላ ምስ ርኤኹ ጉጅለ ተላሃይቲ ፈንቅል። መቒለናኒ። ወኒ መቒለናኒ። ሕጂ እታ ስራሕ ከዓ ምቐልኒ ወኒ እያ ኢሉ ፅሒፍዋ ግራይ። ግራይ ብጣዕሚ ሓድሽ ኣንግል ክረክብ መዓት እዩ። ብጣዕሚ እዩ ኩርናዓት ዝፍትሽ። ሕጂ ዜማ እያ ናትካ ነይራ። ዜማ እያ ናተይ። ኖ፣ ሕጂ እንታይ መሲልካ ተሓታትነት ዝበሃል ነገር ስለ ዘሎ ገለ ኣበር እንድሕር ገይረ ኮይነ ኣብተን ግጥሙ ቅያር ገብር ኢኻ እትን ክፈልየ ነፃ ኢና ኣነ ንሱን። ተረዲኻኒ? እዚኣ ዜማ ከምዚ ጌርካ ኣለኻ ገለ መለ እዛ ግጥሚ እዚኣ ከምዚኣ ገይራ ኣለኹ ንበሃል ኢና። ሕጂ ከምኡ ዝገበርክዎ እንተሃልዩ ሓላፍነት ዝወስደሉ ነገር እዩ። ንሓላፍነት ምውሳድ እየ ዝዛረብ ዘለኹ ገይረ ክብል ስለ ዝደለኹ ኣይኮንኩን። ምክንያቱ እቲ ግጥሚ እቲ ኣንግል እቲ ብምሉኡ እቲ ፈሲሱ ዘሎ ቃላት ናቱ እዩ ኩሉ። ስለዚ ንሳ ምስ ኣምፅኣለይ ግዜ ከማን ኣይወሰደትን ንሳ ከምዛ ናይ ናይ እምበሃረም። እምበሃረም እዚኣ መቐልኒ ወኒ ከዓ ብጣዕሚ እያ ፅብቕቲ። እወ፣ ስነ ጥበበኛ ፍስሃየ ኪዳነ ፍሽ ብጣዕሚ ዝገርም እዩ። በዚ ኣጋጣሚ ተስፉ ኪሮስ ግራይ ብጣዕሚ ኢና ነመስግነካ ነዚ መደብ እዚ ክውን ኣብ ምግባር ዝፀዓርካ ኩልኹም ከዓ በብክስታይኩም ነመስግነኩም። ተስፉ ኪሮስ ግራይ ንበዓል ተዝመላለስ ብዙሕ ፍርያት ዘቕረበ ገጣሚ፣ ንፉዕ ገጣሚ እዩ። ፍሽ፣ እስከ ናባኻ ክመጸካ። መንፊት ማይ ዓቖረ ትብል ናይ ድምፃዊ ተስፋልደት መስፍን፣ ወዲ መስፍን ኣላ ሓንቲ ደርፊ ሲ፣ ተወሳኺት ከዓ ገለስ ክብል እየ ብድምፃውያን ኣብረሀት ሳንከረን ጓል ኣንከረ፣ ዳዊት ሽላን፣ ዳዊት ተኽለሰንበት ሽላንን ከዓ ኣብ 2025 ኣብ ስታድዮም ዘቕረበት ነይረን። እዚአን ግጥሚ ናይ ግራይ እየን። እወ፣ ብርግጽ። እወ፣ ዜማ ንስኻ ሰሪሕካ። ከመይ ነይሩ ኣሰራርሓአን እስከ? ብዛዕባ እዚአን ብሓደ ብሓደ እስከ ግለጸለይ። ሕጂ ንሳተን ኣሰራርሓ እንታ ቀዳመይቲ እታ መንፊት ማይ ዓቖረ ትብል ብመሰረቱ ግራይ ኣይኮነን ናባይ ኣምፂኡለይ። ናባይ ዘምፅኣለይ በዓል ወዲ መስፍን እዩ። ምክንያቱ ጉጅለ ባህሊ ነይራትና ከምዚ ካብ ጉጅለታት ባህሊ ናይ ሰራዊት ተዋፂኣ ትቀውም ዝነበረት ሕሪት ጉጅለ ነይራትና። ኣብኣ ንፋለጥ ኢና ምስኡ። ኣባይ ሞከር ኣብ ስዮማይ ገለ ዝነበረ ደርፍታት ናተይ ምስ ወዲ መስፍን ኮይንና ሰሪሕና ነይርና። ቴድሮስ ሓጎስ ንባዕሉ ምሳና ኣሎ። ሕጂ ኣብኡ ናተይ ዓቕምታትን እቲ ላዛ ዜማ ንፈልጦ ስለ ዝነበረ ንሱ እዩ ሒዙለይ ዝመፅእ። ናይ መን እያ ኢለዮ፣ ናይ ተስፉ ኪሮስ ምስ በለኒ ምስ ርኤኽዋ ከዓኒ ፅቡቕ ኣንግል እዩ ዝሕዝ ከም ዝበልኩኻ። መንፊት ማይ ዓቖረ ሕሰቦ። መንፊት ማይ ዓቖረ ማይ ማለት ሲ ዓቁርን እዩ፣ እ? ማይ መንፊት ኣይዓቁርን እዩ። እቲ ዝመሃዝ ዝነበረ ዝበሃል ዝነበረ ኣብቲ ሰዓት እቲ ከዓኒ ትብልዎ ዘለኹም ሲ ኣብ መንፊት ከም ዘቐመጥኩሞ ማይ እዩ ክብል ደልዩ እዩ። ኣንግላት ብጣዕሚ እዩ ዝፍትሽ ኢለካ። መን ሽሙ? ግራይ። ተስፉ ኪሮስ በራኺ ብጣዕሚ። ብጣዕሚ መሳርሕቲ ኢና፣ ፅቡቅ ገይረ እየ ዝፈልጦ። ዘምፅኦ ስራሕ ከዓ ፍሉይነት ኣለዎ። ዓንተወይ እንታይ ይብለካ ፀኒሐ? መቐልኒ ወኒ ምቀል ድዩ? ከምዛ ሎሚ ዝተመቐልኩዋ ዝበልኩኻ ግን መቕለካ። እዚኣ ከዓ መንፊት ማይ ዓቖረ ኢሉ ኣምፅእዋ። ሕጂ ቀልጢፉ እዩ እቲ ስራሕ ተሰሪሑ፣ ግን ምስ ኣቕረብኩዋ ናቱ ኣብዝን ኣብዝን ምትዕርራይ ተገብራለየን ቁሩብ ፀቢበን ኣለዋ ወይ ገፊሐን ኣለዎ ዝበላ ከዓ ኣተዓራሪናየን ማለት እዩ። እታ ናይ ሽላንን ናይ ጓል ኣንከረን ግን ብመሰረቱ ኣነ ክሰርሓ ከለኹ ንመን ሽሙ ኢልና ኢና ሰሪሕና ነይርና፣ ንቴድሮስ ሓጎስ። እታ ግጥሚ ከዓ መን ሽሙ ይምፅዋ፣ እዚ ተስፉ ኪሮስ ይምፅዋ። እንታይ እያ ትብል ነይራ ሽዑ መሲልካ? ናይ ለውጢ ሓይሊ እያ ትብል ነይራ። ናይ ለውጢ ሓይሊ መን እዩ? እቲ መንእሰይ፣ ናይታ ሰዓት እቲኣ ዘሎ መንእሰይ፣ እቲ ዝገብር ዘሎ፣ እቲ ዝወፍር ዝርህፅ ዘሎ፣ ብጣዕሚ ንዕኡ ተመጉስ እያ። ገለስ ክብል እየ ንዓይ ክሕሸኒ እምበር፣ ንትገብሮ ዘለኻሲ ዝገልፅ ክንደየናይ ከየምፅእ እያ ትብል እታ፣ እንታይ ኢኻ ትብሎ? እወ፣ ጅግንነትካስ መግለፂ የብሉን። እወ፣ ማለትሲ እቲ ዝበሃል፣ ብቓላት ዝበሃል ነገር ማዕረ እቲ ንስኻ ትኸዶ ዘለኻ ክኸይድ ኣይክእልን እዩ። ግን ንዓይ ክሕሸኒ፣ ፍኹስ ንኽብለኒ፣ ገለስ ክብል እየ ኢሉ እዩ ዝፅሕፋ። ብጣዕሚ እዩ ንፉዕ ግራይ። ሕጂ ሰሪሕናያ፣ እሱ እውን ፅቡቕ ሰሪሕዋ። ብገለ ምኽንያት ግን እንታይ ከም ዝኾነት ከይተሰርሐት እንተ ኣሽሙ ቢላ ተሪፋ። ንሃማመተ ተባሂላ እያ ተሰሪሓ ነይራ። ብዝኾነ ኣይተሰርሐትን። ሕጂ እዚኣቶም ከዓ ፅቡቅ ገይሮም ሰሪሖም ኣለዉ ክልቲኦም ማለት እዩ። ብልክዕ ከዓ ኣብ ግዜኣ ኣብ ተሰርሐት። ግዜኣ ከዓ፣ ኣብ ግዜኣ። ግዜኣ ትመርፅ ነይራ መስለኒ። ልክዕ ኣብ ግዜኣ ከዓ መፅያ። ከምኡ እዩ። ገለ ስራሓት ነናቶም ግዜ ኣለዎም። ከምኡ ኮይኖም እዮም ዝስምዑኻ። ፍሽ ኣይጋደፈካን እየ። ኣብ ርእስተን ኣብ ካሴትካ ዝሰራሕካየን ዘመናዊ ሙዚቃ፣ ካልእ ብዙሕ ዘመናዊ ሙዚቃ እውን ንሰባት ሂብካኻ ብግጥሚ ኹን ብዜማ፣ ብግጥምን ዜማን ብኽልቲኡ። ናብ ዘማች ከምጻካ ሕጂ ስነ ጥበባዊ እስጢፋኖስ ኣብርሃም ዘማች። እስከ ካብ ቃላትካ ኾነለይ፣ ምስ ዘማች እንታይ ኢኹም ሰሪሕኩም? ምስ ዘማች ሰራሕናያ ስራሕ ወለላይ እያ ትብል። ወለላይ እያ ትብል። ናተይ እያ፣ ናይ ውልቀይ፣ ናተይ እያ በይነይ እያ ትብል እታ ሽሙ፣ እታ ስራሕ። ብመሰረቱ ናብታ ስራሕ እቲኣ ዘምፅኣና ገባር እዩ። ገብረ። ገብረ እዩ። ከም ገለ እንዳሰዓረት ነታ ገባር፣ ከምኣ እያ ከዓ ዝፈትዋ። ኣረ ደሓን። ኣይተሓዘለይ። ኣይ፣ ገባር፣ ገባር እንተሃር ኢለካ፣ ገባር ማለት ገብረ እዩ፣ ገብረ ወልደ ሩፋኤል ማለት እዩ። ሕጂ ገብረ ኩሉ ግዜ፣ ማሲ ክልተ ጅቦ ናይ ሓደ ሰብ ኢና ኣነ ንሱን። ገዝኡ ፈልጦ፣ ገዛ ይፈልጦ። ደቀይ ይፈልጦም፣ ደቁ ይፈልጦም። ከምኡ ስለ ዝኾንና ንሳ እያ ትቕድመኒ ማለት እዩ። ሕጂ ንሱ እዩ ሒዝዋ ዝመጽእ እቲ ሓሳብ። ከምዝን ከምዝን እስከ ስራሕ ዝብለኒ ንሱ እዩ። ጽብቕቲ ስራሕ ከዓ ኮይናትሉ፣ ጽብቕቲ ስራሕ ገጢምናሉ፣ ጽብቕቲ ዜማ ሰሪሕናሉ። በዚ ኣጋጣሚ ሓንቲ ካልእ ስራሕ እውን ዝሰራሕኩሉ ነይራ። ኖ፣ እዛ ስራሕ እዚኣ ኣብ ክንዲ በዚ ተሰሪሓቶ ዘላ በዛ ኣንግል እዚ እስከ ስርሓለይ ዝበለኒ ሓንቲ ስራሕ ኣላ። ክሳብ ሕጂ እንተበቲ እንተበቲ ሓንሳእ ብሰነኹ ሓንሳእ ብሰንከይ ዘይተሰርሐት ካልኣይቲ ስራሕ እውን ኣላ፣ ጽብቕቲ ስራሕ ኣላ። ካልኣይ ስራሕ ሲ ኣዳሊኻሉ ኣለኻ ማለት እዩ። ኣዳልየ ኣለኹ። እታ ግጥሚ እያ ዘይተወደአት። ተረዲኻኒ? ጽቡቕ፣ ደሓን። ኣጋጣሚ እዚ ናተይ ሓጎጽጎጽ ኣጋጢሙ፣ እቲ ኩነታተይ ጽቡቕ ኣይኮነን ጸኒሑ፣ ዳርጋ ነዊሕ ግዜ ገይሩ ኣሎ። በዚ ኣጋጣሚ ንዘማች ዓርከይ እዩ። ብዙሕ ዘቁጣዕ ነገር ኣይኮነን፣ ግን ይቕሬታ ምሕታት ከኣ ባህልና እዩ። እሞ ሕጂ ስለ ዘዳናጎኽዎ። ከመይ ኢኻ ሕጂ? ሕጂ ክሰርሓ መደብ ኣለኒ። ወዲእካ ክትቦ ኻ? ወዲኤ ክቦ። በል ንሕና ኸኣ ኣብ ቀጻሊ ተሰሪሓ ብግቡእ ክንሰምዓ ንደሊ። እስከ ወለላይ እስከ ገለ ካብ ትሕዝቶኣ እስከ ብዛዕባ ምንታይ እያ ትድህስስ ነይራ? እቲ ናታ ብዛዕባ ቁንጅና በቃ እታ ጓል ኣንስተይቲ ኣብታ ግጥሚ ተሳኢላ ኣላ። እወ። እታ ጓል ኣንስተይቲ ሲ ኣፍንጫኣ በሎ፣ እግራ በሎ፣ ዓይና በሎ፣ ገሊኣ ብምልእታ ኣብኣ ተገሊጻ ኣላ። በቃ ኣድናቖት እያ። ከምኡ ኢልና ተወዳእናያ ትሓይሽ። ፍሽ፣ ከመይ ኣሎ መደብ? ሰናይ፣ ጥዑም። ሕራይ በል፣ እዛ ቡን ጎርዳዕ እንዳበልና ኣብ ካሴትካ ክመልሰካ። ጠዋሊ፣ ጠዋሊ፣ ጠዋሊ። ተባረኽ እዛ ጓለይ። መርሓባ። ሰሳይት ሃፍተይ። ክብረት ሃበልና። ኣራሽ። ክንጉርዳዕ ዶ? ከምዚ ናተይ ወልፊ ዘለካ? ማራ። ኣነ ደኣ ጎቦ ጎቦ እንደ ክብል ጸኒሐ፣ ክጥምታኒ ጸኒሐ። ኣነ እውን ከምዚ ምሽ ኣለካ፣ ጋሻ ኮይነ እየ እምበር፣ ክኸይድ ዶ ብል ጸኒሐ። ዋው። ኢድ ባረኽ። ሶሶ ሓፍተይ። ጽቡቕ ቡን ድዩ ዝበሃል ዋላ ጥዑም ቡን? ጥዑም ቡን ይበሃል እዩ። ጥዑም ቡን፣ ጥዑም ቡን በቃ። ኣነ ግን ኣነ ግን ኢድ ባረኽ እየ ዝብል። ኣነ ግን ምክንያቱ ብኢዳ ስለ ዝሰርሓት። ጽቡቕ ቡን ምበልኩ። እቲ ቀራርባ፣ እቲ ዋህባ ገለ ርእየ ጽቡቕ ቡን ምበልኩ መስለኒ። ጥዕምቲ ናይ ብሓቂ። ሕራይ። ሶሶ ሓፍተይ ብጣዕሚ ጥዑም ቡን። በዚ ኣጋጣሚ ፈልከት ሬስቶራንት ነዚ ኩሉ ገይሮምልና ዘለዉ ኣዚና ነመስግኖም። እዚ ኤርትራ ፎር ላይፍ ኢንተርቴይንመንት እዩ። መደባትና እዚ ትርእይዎ ዘለኹም ዝሓለፈ መደባትና እውን ክትከታተሉ ኣብ ኤርትራ ፎር ላይፍ ኢንተርቴይንመንት ኣቲኹም መደባትና ተኸታተሉ። ምስኣ ግን ሼር፣ ላይክ፣ ኮመንት፣ ሳብስክራይብ ኣይትረስዑ ክቡራት ተዓዘብትና። Thank you. ከምዚ ማሕበራዊ ትሕዝቶ ዘለዎ እውን ኣለዋ እታ ካሴት። ብጣዕሚ ትገርም ካሴት እያ። ንላዘብ ትብል ኣላ ኣብኡ። ሳልሳይ እንታይ ክዓብስ እዩ ክልቴና ንወዳእ እያ ገለ ትብል ብጣዕሚ ክሳይ ዝገበረትኒ ደርፊ እያ። እስከ ብዛዕባ እዛ ንላዘብ ከመይ፣ ኣብ ከመይ እዋን እያ ተሰሪሓ ፍሽ? ናብታ ቅድሚ እዚኣ ዝተዛረብኩኻ እየ ክምለስ። ኣይመሲልካ? ጎርፈጥፈጥ፣ ሓጎጽጎጽ ምስ ጀመረ ሲ፣ ሕንቃቐ እዩ እምበር ጽልኢ ይኮነን ዘበግሰኒ ዘሎ ወይ ካልእ ስለ ዝጠመትኩ ይኮነን ገለመለ ትብል ስራሕ ሰሪሐ ነይረ ኢለ ካብታ ቀዳመይቲ። እወ። ኣብ ለሚለሰ እቲ ነገር ቀጺሉ። እወ። ቀጺሉ እቲ መልክዕ እንዳበለ ከይዱ። ሓቀኛ ዛንታ እዩ እዚ ዘለካ ዘለኹ። እወ፣ እወ፣ ፍሽ። ስለዚ ኣብ ህይወት ከምኡ ኣሎ እንዲ ኩሉ ግዜ ኣይተዓወትኩን። ነዛ ስራሕ እዚኣ ከዓ ሰሪሐ፣ ነዛ ንላዘብ ማለት እዩ። እወ። ዝኾነ ግን እንተስ ፍቓድ እቲ ሓደ ኮይኑ እንተስ ፍቓድ ኣምላኽ ኮይኑ ኣይተላዘብናን። ስለዚ ምስ ግን ክውንነታዊት እያ፣ ምስ ህይወትካ ምስ ሓፈሻዊ ኩነታት፣ ምስ ህይወተይ ዝተኣሳሰር እያ። ቀዳሞት መረፅቲ መጻኢ ዕድልና ወሰንቲ። ንሕና እወ ቀዳሞት መረፅቲ መጻኢ ዕድልና ወሰንቲ። ንላዘብ ከይተማዓዶና፣ ንላዘብ ከይተማዓዶና፣ ከይተማዓዶና፣ ታይ ረብሑ ሳልሳይ መንጎና። ንላዘብ ከይተማዓዶና፣ ንላዘብ ከይተማዓዶና፣ ከይተማዓዶና፣ ታይ ረብሑ ሳልሳይ መንጎና። ቤላ ቤለው ሰባት ኣብ ቅድመይ ደርፊ እዩ። እታ ምሳኺ ክንደይ ዘይምነዩ። ስምኪ ተዘመርኩ ኣብ ቃልዕ ብዓውታ፣ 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 ብዓውታ። ገድፎ ይብለይን ብድሕረይ ስክብታ። ንዕንላዘብ ንፋስ ከይኣቱ፣ ህይወትና ንምራሕ ማዕረ መሳቱ። ዕድላይ ንሃብ ክብረይ ንሓሳድ ልቢ፣ ግዜ ለውጢ ዝወልድ እምበር ቀልቢ። ቀደም ተባሂሉ ዝነደ ነጋዳይ መዝገቡ ገላብጥ። ድቃስ ዝሃደሞ ቆርበቱ የቁስል የንባሁ ዓለብ። ንዓኺ ምኽሳር ግን ካብ ኩሉ ይገድድ ዝብለጠፊኡኒ እነኹል ከዕበድብድ። ንሕና ኢና ቀዳሞት መረፅቲ መጻኢ ዕድልና ወሰንቲ። ንሕና እወ ቀዳሞት መረፅቲ መጻኢ ዕድልና ወሰንቲ። ንላዘብ ከይተማዓዶና፣ ንላዘብ ከይተማዓዶና፣ ከይተማዓዶና፣ ታይ ረብሑ ሳልሳይ መንጎና። ኣይተሰርቀን ልበይ ብማንም ጓል ሄዋን፣ ዝኾነ ምኽንያት ኣብ ዝኾነ እዋን፣ ዓይነይን ልበይን ንዓኺ የቋምት፣ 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 የቋምት። ፍቓደኛ ኣይኮነን ንኻልእ ክጥምት። ንዕንላዘብ ንፋስ ከይኣቱ፣ ህይወትና ንምራሕ ማዕረ መሳቱ። ዕድላይ ንሃብ ክብረይ ንሓሳድ ልቢ፣ ግዜ ለውጢ ዝወልድ ግበር ቀልቢ። ቀደም ተባሂሉ ዝነደ ነጋዳይ መዝገቡ ገላብጥ። ድቃስ ዝሃደሞ ቆርበቱ የቁስል የንባሁ ዓለብ። ንዓኺ ምኽሳር ግን ካብ ኩሉ ይገድድ ዝብለጠፊኡኒ እነኹል ከዕበድብድ። ኩሉ ጥዑም ቃል ኣይኮነን ሃብቲ፣ ልቢ ግበሪ ኣለዎ ስልቲ። ዝጸው ቀዳድ ማዕጾ ሸኾሪ፣ መዓር ዝመስል ኣሎ ቀታሊ። ኩሉ ጥዑም ቃል ኣይኮነን ሓቂ፣ ኣይኮነን ሓቂ፣ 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 ሓቂ። ልቢ ግበሪ ኣለዎ ስልቲ። እጸው ቀዳድ ማዕጾ ሸኩሪ፣ ንፋስ ከልክሊ፣ መዓር፣ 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 መዓር ዝመስል ኣሎ ቀታሊ። ኣይኮነን ሓቂ፣ ልቢ ግበሪ ኣሎ ሰልፊ፣ ጸዊ ቀዳድ ንፋስ ከልፊ፣ መዓር ዝመስል ኣሎ ቀታሊ። ኩሉ ጥዑም ቃል ኣይኮነን ሓቂ፣ ኣይኮነን ሓቂ፣ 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 ልቢ ግበሪ ኣሎ ሰልፊ፣ ጸዊ ቀዳድ ማዕጾ ሸፉኒ፣ ንፋስ ከልክሊ፣ መዓር፣ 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 መዓር ዝመስል ኣሎ ቀታሊ። ኩሉ ጥዑም ቃል ኣይኮነን ሓቂ፣ ኣይኮነን ሓቂ፣ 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 ልቢ ግበሪ ኣሎ ሰልፊ፣ ጸዊ ቀዳድ ማዕጾ ሸፉኒ፣ ንፋስ ከልክሊ፣ መዓር፣ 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 መዓር ዝመስል ኣሎ ቀታሊ። ጸዊ ቀዳድ ማዕጾ ሸፉኒ፣ ንፋስ ከልክሊ።